ፍልጠት ሃፍቲ ትምህርቲ መቐረት ኣለዋ ትምህርቲ ትምህርቲ ዓንዲ ፍልጠት ሃፍቲ ትምህርቲ መቐረት ኣለዋ ትምህርቲ ተሓጎሲ ባባ ተሓጒሱ ትምህርቲ ነፊዐ ቀዳማይ ወፂአ ኩሎም ተማሃሮ ኣጣቂዖምለይ ማማ ተሓጎሲ ዕልል በልለይ ማማ ተሓጎሲ ዕልል በልለይ ማማ ተሓጎሲ ዕልል በልለይ ተማሃራይ እየ ኣነ ጣሃ እየ ኣነ ጣሃ እየ ኣነ ንፉዕ ተማሃራይ እየ ኣነ ንፉዕ ተማሃራይ እየ ኣነ ጣሃ እየ ኣነ ጣሃ እየ ጣሃ ቤት ትምህርቲ ንብጾቱ ይሕግዝ ንፉዓት ክኾኑ የረድ ይጽዕር ኩሎም ተማሃሮ የጣቕዑሉ ጣሃ ብኹሉ ኣዝዩ ፍቱ ክቡር እዩ ጣሃ ብኹሉ ኣዝዩ ፍቱ ክቡር እዩ ጣሃ ብኹሉ ኣዝዩ ፍቱ ክቡር እዩ ንፉዕ ተማሃራይ እዩ ጣሃ ንፉዕ ተማሃራይ እዩ ጣሃ ንዓበይቲ የኽብር ጣሃ ንዓበይቲ የኽብር ጣሃ ንብጾቱ ሃገሩ የፍቅር ጣሃ ንብጾቱ ሃገሩ የፍቅር ዓንዲ ፍልጠት ሃፍቲ ምዃኑ ትምህርቲ መቐረት ከም ዘለዎ ትምህርቲ ዓንዲ ፍልጠት ሃፍቲ ምዃኑ ትምህርቲ መቐረት ከም ዘለዎ ትምህርቲ ጣሃ ኣብ ክላስ ጽኒሉ ይሰምዕ ዘይተረድኦ ውን ይሓትት ንመምህር ኩሉ ግዜ የጽንዕ እዮ ገዛ ይሰርሕ ጣሃ ብኹሉ ስርሑ ኣዝዩ ምስጉን እዩ ጣሃ ብኹሉ ስርሑ ኣዝዩ ምስጉን እዩ ጣሃ ብኹሉ ስርሑ ኣዝዩ ምስጉን እዩ ተማሃራይ እዩ ጣሃ ንፉዕ ተማሃራይ እዩ ጣሃ ንዓበይቲ የኽብር ጣሃ ንዓበይቲ የኽብር
nabelesbubu.com مربب حبريتا بدحان متاخوم كلاتنا كم نفلطو بلس بوبو لعلى 600 فيديوهات مثل علي 6 مليون تعزبت زلوا channel حجر ما كاب channelنا ناب دكان جيمز اونلاين كورسز وي اونلاين تمرتي فيديوهات زبل ويب سايت فاتيرنا لنا ኣብ ድኳና ልዕሊ 14 መጽሓፍትን ብዙሕ መጻወቲ ንደቅናን ትምህርታውን መዘናግዕን ክትረኽቡ ትኽእሉ። ንደቅና ዘዳለናዮ መጽሓፍቲ ገለ ክፋል ካብ ኩለን ናይተን መጽሓፍቲ ገጻት ኣብ ዝንሆ ኣብዚ ኣቲኹም رئيكم عجيبكم دما كتجزو مستدليو نات أب تحتيو زلو لينك آتيكم كتجزو تخديكم كاب دكوانا متحفتن كمون متعاوتن كتجزولو قليل من جدي أقمتنا لكم علنا كمون أب قربا أوان زمتي ناي هتانات جيمز ويت أوتاتات نمعبل لنا أب موداتا دما دكنا أب كفلي فيديو تخيلهم كاب مربب حبريتانا فيديوتات بلس بوبو كعزاوي يخولي يوم إذا دما نتكارت حستو ناي يوتيوب زمتي كي رأيو ناب ناي هتانات يقتلوا مالتيو Belus Bubu, like, subscribe.